ሰላም ሰላም ክቡራት ኤርትራውያን ኣሕዋተይ ኣብ ሙሉእ ዓለም ዘለኹም፣ ከምቲ ልሙድ ሓውኩም ኣብርሃም ከሰተ መሓሪ ካብ ጀርመን። ናይ ሎምዓንቲ መደብ ፍልይ ዝበለት እያ፣ ብዛዕባ ቢንያም ግርማይ እያ ትኸውን። ዝተፈላለዩ ኣሕዋት ምሳይ ኣብ ቲክቶክ፣ ኣብታ ናተይ ቲክቶክ ፕሮግራም መጺኦም ብዛዕባ ቢንያም ዝነበረና ዲስካሽን ዝሃቡ ሓሳብ ኣኪበልኩም ኣምጺኤልኩም ኣለኹ። ከም ኩሉ ሻዕ ትፈልጡኹም፣ ኣነ ኤርትራ ንኤርትራውያን፣ ሃገር ንሃገራውያን ኢለ ዝጓዓዝ ሓውኹም እየ። እዚኣ ባንዴራ ናይ ኤርትራ ሒዘ እየ ዝሰርሕ። ስለዚ ብዙሕ ጽልኢ፣ ብዙሕ ጸለመ፣ ብዙሕ ሪፖርት እዩ ዝኣትወና ዘሎ ኣብዚኣ ናተይ ዩትዩብ፣ ከምኡ ድማ ኣብታ ናተይ ቲክቶክ ኣብርሃም ከሰተ መሓሪ እየን ዝበሃላ ክልቲኤን። ስለዚ ኩላሃትኩም ኤርትራውያን ብሼር፣ ላይክ፣ ብኮመንት፣ ብሰብስክራይብ ሓግዙና። እዚ ሕማቕ ዘመን እስካብ ዝሓልፍ ንሕና እንታይ ገበን ኢና ጌርና ኤርትራ ንኤርትራውያን ተልና? ቢንያም ግርማይ ኸኣ ከምኡ ድማ ዓቢ ኣብነት ንኩሉ መንእሰይ ናይ ኤርትራ እዩ ኮይኑ ዘሎ። ንሕና መንእሰያት ናይ ኤርትራ ብጣዕሚ ኢና ተሓጒስና። ከማይ ኣብ ስደት ዝተወለዱ፣ ከምኡ ድማ ኸኣ እስኹም ምሳና ዘለኹም ካብ ኤርትራ ዝመጻኹም፣ ቢንያም ግርማይ ተልካ ሎማዓንቲ ዘይፈልጦ ሰብ መቸስ የለን ኣብዚ ዓለም። ኤርትራዊ እየ ኢልካ ተተዛሪብካ፣ ጸዓዱ ተሓቲቶምካ ካበይ ኢኻ መጺኻ ኤርትራዊ እየ ተልካዮም ሎማዓንቲ ብዙሓት ነይሮም ቀደም ይሓቱና ኣበይ እያ ኤርትራ ገለ ኢሎም ምስ ሓተቱኻ ሎማዓንቲ ብቀሊል ቢንያም ግርማይ ትፈልጦ ዶ ኢልካ ትምልሰሎም። የስ ይብሉኻ፣ በቃ እሱ እዩ ወዲ ዓደይ፣ እሱ እዩ ወዲ ሃገረይ። ስለዚ ቢንያም ግርማይ ኤርትራዊ እዩ። ግን ብዓብዩ እዚኦም መፁ ዘለዉ ኣሕዋትና ኸዓ ርእይቶ ክህቡኹም እዮም። ተኽኢልኩም ክቡራት ኣሕዋት ኣብታ ናትና ቲክቶክ መጺኹም ምሳና ኢሂን ምሂን ተባሃሉ። ኩላሃትኩም ተዓዲምኩም ኢኹም። ንሕና ንሓንቲ ኤርትራ ኢና ንኣምን። ኤርትራ ክልተ ኣይትኸውንን እያ። ሰብ ክቃወም ክድግፍ መሰሉ እዩ። ግን ኩሉ ሻዕ እቲ ኤርትራውነት ኣሚንካ ሃገር ንሃገራውያን እናበልካ ኤርትራ ፎር ኤሪትሪያንስ እናበልካ ኣብዚ ፖለቲካ ከምኡ ድማ ኣብ ዝኾነ ትነጥፎ ነገራት ብዛዕባ ሃገርና ክትጓዓዝ ተስፋ ይገብር። የቀነለይ። ኣብ ቀጻሊ ምሳኹም ኩሉ ሻዕ ዘለና ኣብርሃም ከሰተ መሓሪ ንበሃል ቻናል ደጉፉና፣ ተባብዑና። ንሕና ኸኣ ጽቡቕ መደባት ክፍንወኩም ኢና። ዝኾነ ሸክል ዝኾነ ይካተል ንሕቃሽ ግን ለዘበን ንሕልፍ ግዜ ግርማይ፣ ቢንያም ግርማይ ማለት እዩ፣ እዚ ቪኒ ማለት እዩ፣ ብጣዕሚ ኣኽሪዕና ተሓጒስና ማለት እዩ። ኩሉ ኤርትራዊ ከዓ ክኮርዕ ኣለዎ ማለት እዩ። ተቃዋሚ ይኹን ደጋፋይ ማለት እዩ፣ ግድን ክኮርዕ ኣለዎ። ስለምንታይ? ወዲ ዜጋኻ ወዲ ሃገርካ እዩ። So ብጣዕሚ ኮሪዐ ሕጉስ እየ ማለት እዩ። በዚ ኣጋጣሚ መልእኽቲ መሓልፍ ነቲ ናቱ ግሩፕ ወይ ናቱ ቲም ማለት እዩ። ከምኡ ክብሎም ዝደሊ ንስድርኡ፣ ንነብሱ፣ ንሰበይቱ፣ ንደቁ ማለት እዩ፣ ወይ ወዱ ወይ ጓሉ ማለት እዩ፣ ኩሉ ህዝቢ ኤርትራ ማለት እዩ። ኮንግራ፣ እንቋዕ ሓጎሰና፣ እንቋዕ ኤርትራ ኮንና፣ ንተሓበን። ግርማይ ሓውና ንዓና በቃ ወዲ ኣከለጉዛይ ዶ ትግራዋይ ዶ ይኾነ፣ ቢንያም ግርማይ ኤርትራዊ እዩ፣ ኩሩዕ ኤርትራዊ ማለት እዩ። ወዲ ኣከለጉዛይ ድዩ፣ ሓማሴን ሰራይ ድዩ፣ ሰንሒት ድዩ፣ ደንከል ድዩ፣ ብዘይገድስ ኤርትራዊ እዩ። ቢንያም ግርማይ ከ ንዓና ወድና ሓውና እዩ ማለት እዩ። ኣያና ኣቦና እዩ ማለት እዩ። መሲት ወድና እዩ ማለት እዩ። ክንኮርዕ ክንሕበን ግባኣና። እቶም ኮመንት ዝኾነ ሕማቅ ጽሕፉ ገለመለ ዳውን ክገብሩ፣ ትግራዋይ ዶ ገለመለ ትገብሩ ትሓስቡ፣ በቃ ትግራዋይ ርእሱ እንታይ ኩሉ ግዜ ክኾኑ ይኽእሉ እዮም ማለት፣ ኩሉ ግዜ ብኣና ክኾኑ እዮም። ብናትኩም ተግበሩ፣ ናትኩም ታሪክ ፈጽሙ፣ ናት ጓርና በሉ። ቢንያም ግርማይ ከ ኤርትራዊ እዩ። ታሪክ ገይሩ ናቱ ገይሩ ኣሎ። ሃገሩን ህዝቡን የጽውዕ ኣሎ፣ ስድሩ ይጽውዕ ኣሎ ማለት እዩ። ነብሱ ከ ብዓብዩ ይጽውዕ ኣሎ ማለት እዩ። ነቦኻ ክርዕዎ፣ ነዲኡ ክርዕዋ፣ ሰበይቱ ክርዕዋ፣ ደቁ እውን ጽባሕ ንግሆ ክኮርዕ ማለት እዩ። ንሕና ከብኡ ንኮርዕ ኣለና። That's it። So ኣነ ብጣዕሚ ሕቡን እየ ደቂ ኤረይ። ቢንያም ግርማይ ዝገበሮ ኩሉ ታሪክ ማለት እዩ የሐጉሰኒ። ኤርትራዊ ኣብ ድፋዕ ጅግና፣ ኣብ ሜዳ ጅግና፣ ኣብ ማስ ሜዳ ጅግና፣ ኣብ ኩሉ በቃ። ንሓወይ ቢኒ፣ የላ እዚኣ ተወሲድዋ፣ እታ ወዲ ላይክ ሼር ከይትርስዕ። ናይ ቢኒ እያ። ቢኒ፣ ቢኒ ግበረሉ፣ ነዚ ግበረሉ። የስ የስ የስ። እታ ሓቂ እታ ወዲ ላይክ ሼር ከይትርስዕ። እታ ወዲ። ኣቱም ሰባት ሳልሳይ ግዜ ሎማዓንቲ ስዒሩ ቢንያም ግርማይ፣ ሳልሳይ ግዜ ኣብዛ ቱር ደ ፍራንስ ታሪክ ጽሒፉ ድግም ዳጋግም። ኤታፕ ቁጽሪ 12 ሎማዓንቲ ኣብ ኢድ ቢንያም ግርማይ ኣትያ። ኤርትራ፣ ህዝቢ ኤርትራ፣ ምልእቲ ኤርትራ ሎማዓንቲ ቺርስ እናበልና ጓይላ ክንሃርም ኢና፣ ክንዘናጋዕ ኢና፣ ክንክየፍ ኢና። ቢንያም ግርማይ፣ we love you, we want to be like you። ንሕና ከማን ኣብ ሙሉእ ዓለም በቃ ታሪክና ክንጽሕፍ ደሊና ዘለና። ኩሉ ኤርትራዊ በቃ ሕጂ ከመይ ገይሩ ኣብ ዓለም ታሪክ ክጽሕፍ፣ በቃ ምስ ዓለም ክወዳደር፣ ምስ ሓው ምስ ሓው፣ ንሕና ምስ ዓለም ኢና ክወዳደር ንደሊ። ኣቱም ሰባት ቢንያም ግርማይ is the king of Eritrea። እንቋዕ ተፈጠርካ። ዕድመን ጥዕናን ይሃብካ ፈጣሪ ንዓኻን ሙሉእ ስድራ ቤትካን። ቴንክስ። ኩሉ ግዜ እንታይ ኣሎ፣ ኤርትራዊ ኩሉ ግዜ ክሕጎስ ኣለዎ። ኣሕዋት፣ ንሕና ንኣሕዋትና 10 ቅርሺ ድያ 20 ቅርሺ ድያ ኣዋፂና ዋላ ሳይክላት፣ ሙሉእ ሳይክላት ከማን ተገዚእናሎም እኹል። ኣሕዋት፣ ሆላንዲ ትቕመጥ፣ ሆላንዲ ከመይ ተሃኒፃ ትፈልጡ ኢኻ። ብኸመይ ሃኒፆማ፣ ሆላንዲ ከመይ ተሰሪሓ፣ ሆላንዲ ከመይ ነይራ። ትምህርቲ ተማሂርካ ተኾይንካስ ተማሂርካ ኢኻ። ኣብ ሆላንዲ ትቕመጥ ሰብ፣ ኣብ ዝኾነ ሃገር ትቕመጥ ሲ ብኸመይ ክሳብ ትገብር ትኽእል ኢኻ። ተረዲኻኒ? ኢንሻላ በዚ ሕጂ ራእይዎ ቢናም ሲ ኣፍሪቃ ሙሉእ ቢናም ቢናም ይብል ኣሎ። ንስኻ ግን ቢናም ሓውኻ ምዃኑ፣ ኤርትራዊ ምዃኑ ሕጉስ ዘይትኸውን እንተሃለኻ ኤርትራዊ ይኹን። ናብ ካልእ ሃገር ከተሰጋግሮ ኣይትኽእልን። ቢናም ኤርትራዊ እዩ። እዚኣ ዘለናስ ኩልና ኤርትራውያን ኢና። ንቢናም ናብ ካልእ ክተሳግሮ ወይ ቢናም ከምዚ ክትብሎ ኣይትኽእልን። ቢናም ኤርትራዊ፣ ኤርትራዊ ኮይኑ ተፈጢሩ፣ ኤርትራዊ ኮይኑ ተወሊዱ፣ ኤርትራዊ ኮይኑ ዓብዩ። ኤርትራዊ ተኾይንካ ኩሉ ግዜ በቲ ብኩዕሶ ይኹን ብሳይክል ይኹኑ ብጉያ ይኹኑ በዚኦም ዘይትሕጎስ ተኾንካ ኤርትራዊ፣ ኤርትራዊ ይኾንካ። ንዓይ ፍሪት ክነግረካ፣ ንጹር መልሲ ክነግረካ ማለት እዩ። ሓደ ነገር ንመንግስቲ ትቃወሞ ትኽእል ኢኻ። መንግስቲ ግን ክንደይ ወፃእታት ኣለዎ። ንሰራዊት፣ ንሕክምና፣ ንትምህርቲ፣ ንኣደ ስውኣት፣ ንገለ ኩሉ፣ ኩሉ እዚ መን እዩ ድምውሎ? መንግስቲ እዩ ድምውሎ። ኣንሕና ካብዚ ስደት ዘለና እንታይ ኢና ጌርና? ባ እዚኣ ክሓተኩም፣ ኣብ ሪጋኹም ምስ በጻት ክትምልሱለይ። ኣብ ስደት ኣለና፣ ንሃገርና እንታይ ኢና ጌርናላ? እስከ ግደፎ እቲ መንግስቲ እሞ፣ ነቲ ህዝብናስ እንታይ ኢና ሓጊዝናዮ? እንታይ ኢና ጌርናሉ? ወይ ነዚኦም ኩዕሶ ዝፃወቱ ድዮም? ወይ ነዚኦም ሳይክል ዝፃወቱ ድዮም? ወይ እዚኦም ጉያ ትገብሩ ድዮም? እንታይ ኢና ሓጊዝናዮም? ቁሩብ እስከ እንታይ ወላ ገንዘብ ኣዋፂናሲ፣ ኣሽሓት ገንዘብ ኣዋፂና ከማንሲ፣ እዘን ናይ ሳይክል ዝኸውን፣ ናይዚኦም ጉያ ዝኾኑ፣ ናይዚኦም ኩዕሶ ዝፃወቱ፣ እዚ ሸፊንናልኩም ኣለና ከማን ምበልናዮም ነይሩ። ንዕኦም እንታይ ምኾኖም? ኣንቱም ሰባት ኣሕዋት ኣለውና ምበሉና ነይሩ። መንግስቲ ግደፎ፣ ናቱ ስራሕ ኣለዎ መንግስቲ። ዘሎ እቲ ጉዳይ ቢንያም ሓቂ ትሓሻ ኣኹሪዕና። ብእውነት ኣነ ብወገነይ እቲያ ቅድሚ ትማሊ ከምዚ ፍልይቲ መዓልቲ ኮይና ተሰሚዓትና፣ ከምዚ ሓድሽ ተፈጠርኩ ምሻሉ ከምኡ ኮይኑ ተሰሚዕኒ። ብእውነት ብለካ በቃ ንኤርትራ ጥራይ ዘይኮነስ ብሓፈሻ ነቲ ጸሊም ዝበሃል ኣብ ዓለም ተርዲኻኒ ብሽክለታ ንኽቀዳደም ቢንያም በቲ ትማሊ ዝገበሮ ቢንያም ተስፋ ሂቡ ተርዲኻኒ ብጣዕሚ ተሓጒሰ። ከምዚ ምሻሉ ብዳንኤል ተክለ ሃይማኖት፣ ዳንኤል ተክለ ሃይማኖት ንባዕሉ ከማን እቲያ ናይ ኣንበሳ ዓቕቡ ተኸዲንዋ ነይሩ። ሕጂሲ ብጣዕሚ በቃ ናይ ቢንያምስ ዘረባ የለን በቃ። ኣለዉ ኸ ብሕጂ ዝመፁ ኸ መዓት ኣለዉ። እንሻላ ከምዚ ናይ ቢንያም ብቕዓት የርእዩና ኸውን። ኤርትራ ካብ ቀደም ብሽክለታ ካብ ቀደም ሓያላ ነይራ። በዓል ዮናስ ዘካርያስ፣ በዓል ሳምሶም ኩሎም በዓት ሓያላ ተፃወቲ ነይሮም ናይ ቀደም ማለት እዩ። በዓል ፍረቃልሲ ደበሳይ፣ ተስፎም ዑቕማርያም ብጣዕሚ ሓያላ ተፃወቲ ነይሩ ናይ ቀደም ተፃወቲ ማለት እዩ። ንሶም እዮም ኣተባዕበዮሞም ብዝያዳ ኢልካ እንዲ ዋላ እዚ ቢንያም ግርማይሲ 2013 ዳንኤል ተክለ ሃይማኖት ቱር ፍራንስ ክቀዳደም ከሎስ ምስ ረኣኹስ ተስፋ ረኺበ ኢልካ። ሕጂሲ ገና ብሕጂ እውን ካልእ ካልእ ክመፁ እዮም፣ ካልኦት ሓያላት ንፉዓት ዝኾኑ ክመፁ። ኣሕዋተይ ሽኮርናታት፣ ብናይ ቢንያም ግርማይ ድገበሮ ብናይ ፓምፓም ብሽክለታ ቅድድም ቢንያም ግርማይ ቪቫ። ኩላትና ኤርትራውያን ኣፍሪቃውያን እንኳዕ ሓጎሰና። ናይ ዋና መልእክቲ ነመሓላልፈልኩም ማለት ናይ ጀምዓና ኣቒጥኩም ኣይትረኣይዎ። ኣይተስተዋዓዶ። ቢንያም ግርማይ ኣጆኻ በርትዕ። ኣይ ሆፕ እስካብ መጨረሽታ ክትዕወት፣ እቲያ ቱር ደ ፍራንስ ብምልእታ ናብ ኢድካ ክትወስዳ፣ ንሕና ዓብዪ ዓወት ክንሓፍስ፣ ከም ህዝቢ ከም ሃገር ኤርትራ ክትለምዕ ክትምዕብል ኣብ ሙሉእ ዓለም ክትፍለጥ፣ እዚኣ ባንዴራና ኸዓ ኣብ ኩሉ ክትረአ ንዑ ኣነ ጸሎት ይገብር፣ ንሕና ከዓ ጸሎት ንገብረልካ እስካብ መጨረሽታ ክትበጽሖ እዚ መገዲ፣ ጽቡቕካ ትኸይድ ዘለኻ። ኣይ ሆፕ እስኻ እታ ቱር ደ ፍራንስ ብጠቕላላ ክትወስዳ፣ ንሕና ከዓ ዓቢ ፌስታ ንገብር። ሽዑ ምላእ ህዝቢ ኤርትራ ከዓ ሰላምን ራሕዋን ርግኣትን ክረክብ ኣብዚ ከቢድ ግዜ። የቐንየለይ ኩላትኩም ኣሕዋት። ኤርትራ ንኤርትራውያን፣ ሃገር ኤርትራ ንቅድሚት ጥራሕ፣ ኤርትራ ንበል። ቢኒ ሓወይ፣ ቢኒ፣ የላ እዚኣ ተወሲዱ፣ ኣታ ወዲ ላይክ ሼር ከይትርስዕ። ናይ ቢኒ እያ። ቢኒ፣ ቢኒ ግበረሉ፣ ነዚ ግበረሉ። የስ! የስ፣ የስ፣ የስ! ሲ ተሓቂ እታ ወዲ ላይክ ሼር ከይትርስዕ። ኣታ ወዲ። ኣቶም ሰባት ሳልሳይ ግዜ ሎማዓንቲ ከስዒሩ ቢንያም ግርማይ። ሳልሳይ ግዜ ኣብዚ ቱር ደ ፍራንስ ታሪክ ጽሒፉ ድግም ዳጋግም። ኤታፕ ቁጽሪ 12 ሎማዓንቲ ኣብ ኢድ ቢንያም ግርማይ ኣትያ። ኤርትራ፣ ህዝቢ ኤርትራ፣ ምልእቲ ኤርትራ ሎማዓንቲ ቺርስ እናበልና ጓይላ ክንሃርም ኢና፣ ክንዘናጋዕ ኢና፣ ክንክየፍ ኢና። ቢንያም ግርማይ፣ we love you, we want to be like you። ንሕና ከማን ኣብ ሙሉእ ዓለም በቃ ታሪክና ክንጽሕፍ ደሊና ዘለና። ኩሉ ኤርትራዊ በቃ ሕጂ ከመይ ገይሩ ኣብ ዓለም ታሪክ ክጽሕፍ፣ በቃ ምስ ዓለም ክወዳደር፣ ምስ ሓው፣ ምስ ሓው፣ ንሕና ምስ ዓለም ኢና ክወዳደር ንደሊ። ኣንቱም ሰባት ቢንያም ግርማይ is the king of Eritrea። እንኳዕ ተፈጠርካ፣ ዕድመን ጥዕናን ይሃብካ ፈጣሪ፣ ንዓኻን ሙሉእ ስድራ ቤትካን። Thanks።